ተኸታተልቲ ነጸብራቕ ቲቪ ከመይ ትቕንዩ? እምበኣርከስ ድሕሪ ናይ ነዊሕ እዋን ጻንሖት ሕጂ ድማ ብሓድሽ ትሕዝቶ መደብ ደጊመ ይምለሰኩም ኣለኹ። ንመላእ ህዝቢ ኤርትራ ኣብ ውሽጥን ወጻእን እንቋዕ ናብዚ ክቡር በዓል ስርሒት ፈንቅል ኣብጽሓና እንዳበልኩ፣ ናይ ሎሚ ትሕዝቶ መደብና ንስርሒት ፈንቅል ኣተኩሮ ዝገበረ ትሕዝቶ መደብ እዩ ክኸውን። ከምዚ ትርእዩኒ ዘለኹም ኣብ ጎነይ ንሓደ ክቡር ጋሻ እየ ሒዘልኩም መጽየ ዘለኹ። ዕድል ጌርና ማለት እዩ። ንጽባቐ ትሕዝቶ መደብና ኣብዛ ፕሮግራም ወይ ኣብዛ መደብ ንኽጽንበር ከኣ ኣጋጣሚ ተወኪስናዮ። ፍቓደኛ ኮይኑ ምሳና ሓቢሩ ኣሎ። ተጋዳላይ ጌና ድማ ን34 ዓመታት ብዘይ ዕረፍቲ ኣብ ዝተፈላለየ ኣጋጣሚታት ሃገራዊ በዓላት ብፍላይ ኣብ ናጽነት፣ ስርሒት ፈንቅል ከምኡ እውን 20 ሰነ ንምጽንባል ብእግሩ ዳርጋ ንኤርትራ ሙሉእ ዝኾለለ ጅግና እዩ። እዚ ዜጋ እዚ ደበርከቶ ኣበርክቶ መቸም ቀሊል ኣይኮነን። ስለዚ ንኽብሩ ኣብዛ መደብና እውን ንዕኡ ዝያዳ ኣተኩሮ ጌርና ንጽንብል ስርሒት ፈንቅል ከመይ ይመስል ኣሎ፣ ካብ ኣስመራ ጀሚርና ክሳብ ምጽዋዕ ከመይ እዩ እቲ ዝካየድ ንጥፈታት ክንከታተል ኢና። ሕጂ ግን ኣጋጣሚ እታ ናይ ዑደት እዋኑ ኣኺላ ብእግሩ ነዚ ኩሉ መገዲ ጠሓሒሱ ንምጽዋዕ ከርክብ እዩ ነታ ዕለት ማለት እዩ፣ እታ ልክዕ ዝኾነት መዓልቲ ኣቐዲሙ እዩ ዝብገስ ዘሎ። እዚ ትሕዝቶ መደብ እውን ኣቐዲምና ኢና ነዳልዎ ዘለና። ስለዚ ሓደ ሓሳብ ተበጊሱ ኣብ መንጎና ማዕረ ማዕሪኡ ዘይነሳልዮ፣ ከምቲ ንሱ ን34 ዓመታት ብዘይ ዕረፍቲ ዝተጓዕዞ፣ ንሕና ኸ ንምንታይ ኣብቲ ትሕዝቶ መደቡ ተሳቲፍና ወላ ገለ መገዲ ኣጆኻ ኢልና ጎኑ ጎኑ ክንጓዓዝ መደብ ጌርና ኣለና። ካብ ዘለናዮ ቦታ ካብ ሽዳ ወይ ድማ ጎደና ሰማእታት ኢና ንብገስ ዘለና። ሙሉእ ጎደና ሓርነት ጌርና ከዓ መገዲ ባጽዕ ሒዝና ጉዕዞና ክንቅጽል ኢና። ስለዚ ሙሉእ ኣድህቦኹም ናብዚ ትሕዝቶ መደብና ክኸውን እዩ። ኣብ መንጎ መንጎ ዝተፈላለየ ትሕዝቶታት ክህልወና እዩ። በዚ ጎነይ እውን ሓደ ብጻየይ ኣለኒ። እሱ እውን ኣብዚ መደብ ከምዚ ሓሳብ ኣለና ምስ በልኩ ምሳኺ ኣብዚ መደብ ክኣቱ እየ፣ ብሓባር ከዓ ክንጓዓዝ ኢና ካብ በለኒ ንውፈር ኢልና ሰለስቴና ነዚ ጉዕዞ ኣሃዱ ኢልና ክንጅምር ኢና። ስለዚ ሰናይ ምክትታል ይግበረልኩም። የቐንየለይ። ጉዕዞና ንፈልም። ከመይ ኣለና? ሙሉእ ሽምካ ንህዝቢ በዚ ኣጋጣሚ መን ምዃንካ ክላለየካ ዝብህግ ህዝቢ ኣለና፣ ውሽጥና ወጻእን። ብዝያዳ ዘበርከትካዮ ኣበርክቶ እውን ቀሊል ኣይኮነን። ንህዝቢ ክትላለዮ እስከ እቲ ዕድል ናባኻ ክገድፎ እየ። ሙሉእ ሽምካ መን እዩ? ልኡል ጎይትኦም ገብረእግዚኣብሔር ይበሃል። ሕራይ ልኡል፣ ከም ዝፍለጥ ን34 ዓመታት ብዘይ ዕረፍቲ ክሳብ እዚ ዕለት እዚ ኢኻ ዳርጋ መላእ ኤርትራ ኮሊልካያ ብዘይ ዕረፍቲ። ጠንቂ እቲ ወይ ከዓ እቲ መሰረታዊ ነገር ንዓኻ ንኸምዚ ክትገብር ዝደረኸካ ነገር እንታይ እዩ? ኣነ ነቶም ሰማእታት በጃ ሃገር ዝተደፍኡ፣ ምእንቲ ህዝቦም፣ ምእንቲ ሃገሮም ዝተደፍኡ ንዕኦም ምዝካር እዩ እምበር ብኻልእ ኣይኮነን። ዛጊት ክሳብ ሕጂ ክንደይ ቦታታት ናይ ኤርትራ ከይድካ ኣለኻ? ዛጊት እኮ ሕጂ ብዙሕ መፅየ ዘሎ። ካብ እብኒ ሓጀር ጉልጅ፣ ካብ ጉልጅ ተሰነ፣ ካብ ተሰነ ሃይኮታ፣ ካብ ሃይኮታ ፎርቶ ሳዋ፣ ካብ ፎርቶ ሳዋ ኬሩ፣ ካብ ኬሩ መገራይ፣ ካብ መገራይ ኣቑርደት፣ ካብ ኣቑርደት ሓጋዝ፣ ካብ ሓጋዝ ከረን፣ ካብ ከረን ከኣ ንኣተክሊዛን፣ ካብ ኣተክሊዛን ኣስመራ፣ ካብ ኣስመራ ከኣ ሕጂ ጋሕቴላይ፣ ካብ ጋሕቴላይ ሽዕብ፣ ካብ ሽዕብ ከኣ ኣኽዓበት፣ ካብ ኣኽዓበት ናቕፋ፣ ካብ ናቕፋ እንደገና ንኣኽዓበት፣ ካብ ኣኽዓበት ከኣ ንሽዕብ፣ ካብ ሽዕብ ከኣ ጋሕቴላይ፣ ካብ ጋሕቴላይ ባጽዕ እየ ዝብል ዘለኹ። እዚ ትብሎ ዘለኻ ብጣዕሚ ኣዝዩ ሰፊሕ ቦታ፣ ዳርጋ መሬት ኤርትራ ሙሉእ ተላልየኒ ዘለኻ ኮይኑ እዩ ክስምዓኒ ጸኒሑ። ዓመት ዓመት እሞ ኸዓ ኣርባዕተ ግዜ ብውሕዱ ኣብ ዓመት ምስ ዘለዋ ሃገራዊ ጽምብላትና ኢኻ ነዚ ነገር እዚ ተካይዶ። ክሳብ ክንደዩ ከቢድ እስከ እዚ ነገር እዚ የዕልለኒ። ኣብ ቦታኻ ኮይነ ክሪኦ ንዓይ እውን ክግምቶ ከብደኒ እንድዩ ዘሎ። ክሳብ ክንደይ ሓይሊ፣ ክሳብ ክንደይ ተጻዋርነት እዩ ከምዚ ኢልካ ካብ ናጽነት ክሳብ እዛ ዕለት እዚኣ ከምዚ ኢልካ ትቕጽል ምህላውካ። ክብደቱ እስከ ንገረኒ፣ ከመይ ይመስል? ክብደቱ ዶ ዋላ ሓንቲ ንዓይ ይስማዓኒ። ዋላ ሓንቲ ነቶም ሰማእታት ነቶም እዮም ካብ ዝሕግዙኒ ዘለዉ እምበር ኣነ እዚ ከምዚ እኽደ ኢለስ ኣይሓሰብኩን ነይረ። ሕጂ እውን ንሳቶም እዮም እቲ መንፈሶም እዩ ዝሕግዘኒ ዘሎ እምበር ካልእ ነገር ኣይኮነን። ብጣዕሚ ከቢድ እዩ። ዝኸበርኩም ተዓዘብትና፣ ዕላልና ብሰፊሕ ብፍሉይ ኣጋጣሚ እዩ ኮፍ ኢልና ኣብ ወደባዊት ከተማና ምጽዋዕ ኮይና፣ ኣብታ ዕለት ጽምብል ዝካየደሉ እቲ ስፍሕ ዝበለ ቃለ መሕተት ከነካይዶ ኢና። ሕጂ ግን እታ ናይ እግሪ ጉዕዞ መደብ እያ። ሓፈሻዊ ንሕና ከመይ ኢና ክንምክቶ ነዚ ነገር እዚ? ከመይ ኣሎ ምድላዋትካ ስዒድ ሓወይ? ድልድል ኣሎ። ጽቡቕ ተዳልየ ኣለኹ። እስከ ምስዚ ክብሎ ዝጸንሐ ልኡል እንዳተኣሳሰርና፣ ንሕና ከም ንኣሽቱ ተረከብቲ ሃገር ዝኾንና ወለዶ፣ እዚ እሱ ተሰኪምዎ ዝኸይድ ዘሎ ሓላፍነት ቀሊል ኣይኮነን። ብፍላይ ድማ ነቲ ዋጋ ሰማእታት ዝተኸፍለ፣ ንሓንቲ መዓልቲ እውን ሰልኪኒ ከይበልካ፣ ደኺመ ከይበልካ ዝተኸደ ኪደት ቀሊል ኣይነበረን። ካብዚ ርዝነት ዘረብኡ እንታይ ክትዕዘብ ክኢልካ? ብጣዕሚ ከምዚ ክትርእዮ ዝጸናሕኪ ንልዕሊ 34 ዓመት እዩ ልኡል ተጓዒዙ። ንሕና እውን ዳርጋ ኣሰሩ እኳ ተዘይኮንና ዓቕምና ከነበርክት ብምባል ኢና ምስ ልኡል ነዕልል ዘለና። ሓላፍነት ተሰሚዕካ ወይ ቃል ኣተግቢርካ ክትከይድስ ከቢድ እዩ። ምኽንያቱ ቃል ሰማእታት ምስለና ክብሉ በጃ ንዝሓለፉ ሰማእታት ንኽብሮም ንዝኽሮም ኣብ ሃገራዊ መደባት ክሳብ ሕጂ ከየዕረፈ ክጓዓዝ ምኽኣሉስ ኣነ ብጣዕሚ ተሰሚዕኒ። ብፍላይ መንእሰይ ወለዶሲ ከምዚ ታሪኽ፣ ከምዚ ቅያ ንዝፈጸሙ ኣቦታትናን ኣሕዋትናን ኣያታትናን ንዝኾኑ ሕድሮም ኣተግቢርካ ቃሎም ኣብ ውሽጥኻ ኣቲኻ ብመንፈስ ምስኦም ኣለኹልኩም ክትብሎም ከለኻሲ ብጣዕሚ እዩ፣ ከምዚ ሓላፍነት ተሰሚዕካ ክትከይድሲ ብጣዕሚ እዩ ተኣሽሙ ዝገብረካ። ኣነ እንታይ ክብል ይደሊ፣ ብፍላይ ከኣ ነዚ ወለዶ ዝሓለፈ ንዘክር፣ መዛግብ ንዳህስስ፣ ሰብ እውን መጽሓፍ እዩ ብኣካል ዝምልስ፣ ርዝነት ናይ ታሪኽ ብስሩዕ ዘፍስስ፣ ንዓናይ መናእሰይ ኣብቲ ዝፈሰሰ ንሓንብስ። ስለዚ ኣይንፈላለ ብሓሳብ ይኹን ብኣካል ይኹን ካብኣ፣ ወትሩ ሃሊና ሓሊፍና ንሕና ኢና ኣብ ትሕቲኣ፣ ንሕና ኢና ከኣ ንስሊኣ። ንስለዛ ሃገር፣ ንስለዛ መሬት፣ ንስለዛ ባንዴራ በጃ ንዝወደቑ ሰማእታት ብእግሪ ጉዕዞ ጌርና ምስዚ 34 ዓመት ዝተጓዕዘን ዝጓዓዝ ዘሎን ብሕጂ እውን ዝቕጽልን ዘሎ ጅግና ተጋዳላይ ልኡል ንገብሮ ዘለና ናይ ምስናይ ንሕና እውን ወረስቲ ኢና፣ ኣገልግሎት ኢና፣ ክልቴና ከም ዝረኣኽዮ ኣሰኒናዮ ክንከይድ ከለና፣ ብፍላይ ድማ ኣብዚ ታሪኻዊ ቦታ ጎደና ሓርነት፣ ጎደና ህዝቢ የማን ንጸጋም ጽምብል ናጽነቱ፣ ጽምብል በዓሉ ኣብ ዘብዕለሉ ዘሎ ኣብ ምጭውቲ ወደባዊት ከተማ ባጽዕ ንምብዓል ኢና ንጓዓዝ ነሰንዮ ዘለና። ብጣዕሚ ደስ ኢሉኒ፣ ሓላፍነት ተሰሚዕንስ ካብ ልበይ ተሓጒሰ። ምሳኺ፣ ምስኡ ተጓዒዝና ነዚ መደብ ክነዳለወሉ ምኽኣልናሲ ሕድሪ እዩ። ብፍላይ እቶም ዘለዉ ወለዶ ካባና ዝነኣሱ፣ እቶም ካባና ዝዓበዩ እውን ነዚ ቃል ኣተግቢሮም፣ ብዝያዳ ተኣሽሙ ሓላፍነት ተሰሚዕዎም ኣብ ከምዚ መደባት ኣተኲርካ ክትሰርሕ እቲ ዝበለጸ ኮይኑ ይስምዓኒ። ምኽንያቱ ኩሉ ሓሊፍና ናብ ጉዕዞ ልምዓት ንኸይድ ስለ ዘለና፣ እቲ ታሪኽና እውን ክዝከር ኣለዎ፣ ሰማእታትና እውን ብኽብሪ ክዝከሩ ኣለዎም። ንክብሮም ከኣ ንጓዓዝ ኣለና። ሰናይ ጉዕዞ ግበረና። ናይ ብሓቂ ስዒድ ሓወይ፣ ኣዝዩ ደስ ዘብል ዘረባ እዩ። ጌና እውን ብዙሕ ዕላል ክህልወና እዩ ኣብዚ ኩሉ ጉዕዞና። ሕራይ እምበኣር ዝኸበርኩም ተኸታተልቲ ነጸብራቕ ቲቪ፣ ከምዚ ትርእይዎ ዘለኹም ብምኽንያት ስርሒት ፈንቅል ካብ ዝካየድ ትሕዝቶ መደብና ኢና ናባኹም ነብሎ ዘለና። ኣብዚ ጎነይ ከኣ ንጅግና ተጋዳላይ ልኡል ጎይትኦም ክፋል ናይዛ ትሕዝቶ መደብና ጌርናዮ ኢና። ዝበዝሐ ንዕኡ ሸፈነ ሂብና ኢና ኣብዚ ጉዕዞ ክንከይድ። እዚ ሓሳብ እዚ ሃንደበት ካብ ዝመጸና እዩ። በጋጣሚ ስዒድ ኣብ መገዲ እዩ ረኺብዎ። ዛጊት ንልኡል ብኣካል ክትረኽቦ ኣዝዩ ኣሸጋሪ እዩ። ምኽንያቱ ብምርጭኡ ቴሌፎን ናይ ኢድ ኣይሕዝን እዩ። ክትረኽቦ ከቢድ እዩ። ዝበዝሐ ግዜኡ ከዓኒ ንኤርትራ ሙሉእ ኣብ ምኹላል እዩ እቲ ግዜ ዘጥፍኦ። ስለዚ ድሕሪ ናይ ነዊሕ ጻዕሪ ኢና ነዛ ዕድል እዚኣ ክንረኽባ ክኢልና። ኣነ ኸኣ ብጣዕሚ እየ ዕድለኛ፣ ማለት ነዛ ዕድል እዚኣ ክረኽባ ምኽኣለይ ንሓደ ጅግና ታሪኽ ዝሰነደ ኣብ ሃገሩ ዜጋ ኣብ ትሕዝቶ መደበይ ንኽቋደስ ዕድል ምርካበይ ዕድለኛ እየ ዝብላ ንነብሰይ። ስዒድ ሓወይ ከኣ ኣብ መገዲ ረኺቡ ጠጠው ኣቢሉ እዩ ቴሌፎን ደዊሉ፣ ሊድያ ረኺበዮ ኣለኹ፣ ኣበይ ኣለኺ ክነዘራርቦ ምባሉ በዚ ኣጋጣሚ ናይ ምውሃድ ናይ ክልቴና እዩ ነዚ ነገር እዚ ክውን ገይርዎ። ብልቢ እየ ዘመስግነካ በዚ ኣጋጣሚ። ብዓብዩ እቲ ሕልሚ እንታይ እዩ? ከምዚኦም ዓይነት ኣብነታውያን ታሪኽ ዝሰነዱ ዜጋታት ኣብ ሃገርና እልቢ ይብሎምን። ንሕና ኸኣ ከም ሓደሽቲ ወለዶ፣ ከም ተረከብቲ ሃገር ነዚ ነገር እዚ፣ ነዚ ሰናይ ነገር እዚ ክንወርሶ እዩ ዝግባእ። ምኽንያቱ ሕድሪ ሰማእታት ኩሉ ግዜ ክስስን እንተኾይኑ፣ እቲ ክተሓዝ ዘለዎ ወይ እውን ክጭበጥ ዘለዎ እቲ ሕድሪ ምትግባር እዩ። ስለዚ ንሕና ክልቴና በዚ ኣጋጣሚ ምስኡ ተበጊስና ኣለና ኣብዛ ናይ ሎሚ ጉዕዞ። ኣብ ዝመጽእ ዓመት ድዩ ኣብ ዝመጽእ ንጥፈታት ከኣኒ ብዝሒ ህዝቢ ዘለዎ ወይ ማሲቭ ዝኾነ እግሪ ጉዕዞ ንኽብሪ ዘን ኣዝየን ብሉጻት ዝኾና ኣጋጣሚታት ሃገርና ንምድማቕ፣ ንናጽነት ይኹን ንቕያ ስርሒት ፈንቅል ይኹን ከምኡ ን20 ሰነ ምኽኒት ብምግባር ብእግሪ ጉዕዞ ክነሳንዮ ንገለ መገዲ እውን ወላ ክንሽፍን ምስኡ ምደለኹ። ኣብ ዝመጽእ እዋናት እውን ብዝሒ ሰብ ዘለዎ ጌርና እዛ ኣጋጣሚ ክነዕብያ፣ ናይ ልኡል ጉዕዞ ኢልና ከዓ ሓደ ሽም ሂብና ዓቢ ነገር ክንፈጥር በዚ ኣጋጣሚ ተስፋ ይገብር ማለት እዩ። ሕጂ ንሕና ጀሚርና ኣለና። ዝመጽእ እዋን ከዓ ብዝሒ ሰብ ይህሉ ምሳና ኸውን። ስለዚ ጉዕዞና ንቕጽል ኣሎ። ሰናይ ምክትታል። የቐንየለይ። ሕራይ እምበኣር ዝኸበርኩም ተኸታተልቲ ነጸብራቕ ቲቪ ምስ ሊድያ በረኸት፣ ሕጂ እምበኣር ጎደና ሰማእታት ዛዚምና ናብ ጎደና ሓርነት ገጽና ኢና ጉዕዞና ነካይድ ዘለና። ካብዚ ኸኣ እቲ ኩሉ ንጥፈታት ኣብ መንጎ ንገብሮ ዕላላትን ኣብ መንጎ እንዳኣተና ጉዕዞና ክንቅጽል ኢና። ስለዚ ሰናይ ምክትታል ክኾነልኩም ይምነ። ብሓባር ንጓዓዝ። የቐንየልና፣ የቐንየልና፣ የቐንየልና። ከምዚ ትሪእዎ ዘለኹም ኤርትራዊ መቸም ኣብ ዝኸዶ ከይዱ ኩሉ ግዜ ተደጋጋፋይ፣ ንሃገሩን ሃገራዊ መንነቱን ዘጉልሕ ዘድምቕ ነገር ምስ ዝርኢ ኩሉ ግዜ ኣብ ሓደ ምስ ሰመረ እዩ እሞ፣ ከምዚ ክትሪእዎ ዝጸናሕኩም እዚ ጋሻ እውን ሃንደበት እዩ ሕውስ ኢልና። ጉዕዞና ሕጂ ከምዚ ክብሎ ዝጸናሕኩ ካብ ገዛ ክንሻ እታ ዝነውሐትን ዝተረረትን ጉዕዞ ካብዚኣ እያ ክትጅምር። በዚኣ ኢና ክንጓዓዝ። ልኡል፣ በዚ ኣጋጣሚ እንታይ ክብለካ ይደሊ? የቐንየልና፣ የቐንየልና። ኣዝዩ ደስ ዝብል እዩ፣ ህዝብና ጥዑም እዩ ብዝኸድካዮ። ኣነ መቸም ንመጀመርያ ግዜ ኣብ ህይወተይ ዝጓዓዝ ዘለኹ። እዛ ጉዕዞስ ምክታ ኢልካ ዶ ትሓስብ? እስከ ገለ በለኒ። ሞራል እስከ ስነቐኒ ካብዚ ናትካ። ዘይከኣል ነገር የለን። ናው እንዳጠመትና ናብ ካሜራ። ዘይከኣል ነገር የለን። እወ። ናተይ ኢልካ እንተ ሒዝካዮ ኩሉ ግዜ ይከኣል እዩ። ናይ ብሓቂ። ይከኣል እዩ። እንተ ኣቢልካ ድሕሪ ናተይ ሓቦን ስታይን ሒዝካሲ ይከኣል እዩ። ዘይከኣል ነገር ኣይኮነን። ሕጂ ኸዓ እቲ ሒዝክኖሲ ግድን ክትከሎ ኢኻ። ሕጂ ኸዓ ክትከሎ። ዝሰመኒ ኩነታት ምኩት እያ ዶ ትብል? እወ፣ ትምኩት እያ፣ ኣነ ብወገነይ ምኩት እያ ክብለኪ ዝኽእል። በቃ ንዓኻ ሒዘ ናቱ ተስፋ፣ ናቱ ሃፋ እዩ ኸዓ ንዓና ከሳልየና፣ እሱ መሪሕና፣ ንሕና እውን እንዳሰዓብና፣ ልክዕ ከምቲ ኣብ ኣሰር ስድራና፣ ኣብ ኣሰር ጀጋኑ ኩሉ ግዜ ከም ዘለና ክንምስክር ኢና ነዚ ኣጋጣሚ ወሲድናዮ ዘለና። ስዒድ ሓወይ፣ ንስኻ ኸ ከመይ ኣለኻ? ምድላዋት ነታ ዝተረረት ጉዕዞ ሕጂ እያ ክትከውን፣ ከመይ እዩ ዘሎ ምድላውካ እስከ ንገረኒ። ወትሩ ኣብ ጉዕዞ እየ ዘለኹ። ኣብ ጉዕዞ ልምዓት ከኣ ስለ ዘለና እግረይን ርእሰይን ብሓደ እዩ ዝጓዓዝ ዘሎ። ካብ እግርኻስ ኣይተርፍን እየ። ተጋዳላይ እዩ፣ ኣነ ኸኣ ኣባል ሃገራዊ ኣገልግሎት እየ። ካብ እግርኻስ ኣይተርፍን እየ ይብሎ ኣለኹ። ሰናይ ጉዕዞ። ጉዕዞና ብሕጂ እዩ ንወደባዊት ከተማ ባጽዕ። የቐንየልና፣ የቐንየልና። ሕራይ እምበኣር ዝኸበርኩም ተዓዘብትና፣ ሕጂ እታ ዝነውሐት ጉዕዞ ኣሃዱ ኢልና ክንጀምራ ኢና። ስለዚ ምክትታልኩም ኣይፈለየና። ጉዕዞ ከመይ ኣሎ? እግዚኣብሔር ይመስገን፣ ንዓኹም ደኣ እምበር ኣነሲ። ካብ ዝሓለፈ እዋናት ትኸዶ ዝነበርካ ጉዕዞ ናይ ሎሚ ፍልይ ዝበለ እዩ ነይሩ። እሞ ከ ዓጀብቲ ብዝሓለፈ 34 ዓመታት ከመይ እስከ ኣዕልለና? ሓደ ክልተ ግዜ፣ እወ። ሰለስተ ግዜ ዘይትነሮም። ምኽንያቱ ኣብዚ ናይ ባጽዕ ኣትየ ነይረ ሓደ ግዜ። እወ። ኣካይዶምኻ ነይሮም? ባጽዕ ኣካይዶም ዘይኮኑስ፣ እወ። ተቀባብላ ናይቲ ህዝቢ። ናይ ህዝቢ። ናይ ህዝቢ ትመፅኦም ኣብቲ ብሎኮት ሒዞም ተቐቢሎም፣ እወ። ብጣዕሚ እኽሊ ማይ ሒዞም ፀኒሖም ተቐቢሎም። ኣብ ምምራሽ ከ ጉዕዞ? ኣብ ምምራሽ ጉዕዞ ተቐበለን ስጋዕ ሕጂ የለን፣ በጀካ ሓንቲ ጓል፣ እወ። እሳ ቃለ መጠይቕ እናገበረት ካብ በዓል ተክለጃን፣ ንሳ ከማን ጋዜጠኛ፣ እወ። ልክዕ ነጥያ ስጋዕ ኣስመራ ራቱ ኣእትያትኒ። እወ። ካልእ ወላ ሓንቲ ጉዕዞ። እሞ ፍሉይ ነገር ይስምዓና፣ ንዓና እውን ዓቢ ክብሪ እዩ እዚ። ዓብዪ ክብሪ እምበር፣ ክብሪ ተበልኩ ከ። ከም ሰብ ንስኻ ኸ፣ ከም ዜጋ፣ እቲ ሓሳብ ከምዛ ምብጋስና ከመይ ትሪኦ? ምብጋስና ጽቡቕ፣ ሕዚ ንዓይሲ፣ ከምዚ ዓብዪ ሓበን ምሻለጊ ኢልኩም ንዓይ ስታይ ምባልኩም ብጣዕሚ ንዓይ ዓብዪ ብርሃን፣ ዓብዪ ሓጎስ ኮይኑ ይስምዓኒ። ኣውሪሰ ኣለኹ ዶ ትብል? እወ፣ ሕጂ ደኣ ኣውሪሰኩም መርዳይ እያ ክብል። እወ፣ ተቐበልቲ ሕድሪ ገዲፈ ኣለኹ እየ ዝብል ጥራይ ኣነ። ናይ ብሓቂ። ውድባ ኢና፣ ክንበዝሕ ኢና። ብዝሒ ህዝቢ ዘለዎ ጉዕዞ ጌርና ከዓ ከነድምቆ ኢና ነቲ በዓልና። ሓደ ተዘካሪ ዝኾነ ቅርሲ ከዓ ከነትርፍ ኢና ማለት እዩ። ግድን። ጉዕዞ ልኡል ዝብል ሽም ሂብና ነቲ ጉዕዞ። ምኽንያቱ ኣብ ታሪኽ ዓለም እውን ዳርጋ ኣይተራእየን ክብል ይደፍር ነዚ ነገር እዚ ክትሪኦ ብዘይ ዕረፍቲ ን34 ዓመታት ከም ሰብ ከይሰልከየካ ከምዚ ኢልካ ክትጓዓዝ፣ እቲ ውሽጥኻ ዘሎ ሓይሊ እዩ ክጥምቶ ከለኹ ዝያዳ ዝኸብደኒ ማለት እዩ። ከም ሰብ እስከ ኣብ ገለ ኣጋጣሚ፣ ብዝተፈላለየ ሰባት ኢና እቲ ዘሎ ወቕትታት ማሕበራዊ ህይወት ይድርኸካ እዩ ነቲ ዘለኻዮ መነባብሮ። ወላ ሽሕ ግዜ ኣብ ዕላማኻ መትከልካ ረጊጽካ ትኸይድ ዜጋ ኹን። ሰልኪካ ፈልጥ ዶ? ሎሚ ዓመት ደሓን ክነጥራ፣ ዝመጽእ ዘሎ ዓመት ገለ ኢልካ ትፈልጥ ዶ ኣብ ህይወት? ኢለ ኣይፈልጥን ያኔ። ከምኡ ኢለ ኣይፈልጥን። ሓንቲ መዓልቲ ዓሳ ሓይመ ከለኹ፣ ሓይመ ከለኹ፣ እወ። ብግድን መፅየ ደኣ እምበር ከይድ ኣለኒ ኢለ። እዚ መዓስ እዩ ዝኸውን ዘሎ? ኣብዚ ቁሩብ ግዜ 4 5 ዓመት ይገብር። 4 5 ዓመት። ዓሶ ናይ ርእሲ ማለት ድዩ? ኣላ፣ ዓሶ ርእሲ ኣይኮነን። ናይ ሰውነት። ዓሶ ሓሚምካ ኣለኻ ነዚ ጉዕዞ መኪትካዮ? ዋ፣ ግድን እዩ። ኣብ መንገዲ ኸዓ ኣምላኽ ምሄርና። ንበገሰና ሓንቲ መዓልቲ። እወ። ፀሓይ ብሓንሳብ ግድን ኪኸታ ኮይና። እወ። ጠፊኣ። ኣብ መንገዲ ጠፊኣ? ኣብ መንገዲ ጠፊኣ። እንታይ ይበሃል እዚ? ኣገራሚ ነገር እዩ። ቀሊል ኣይኮነን። ኣሶ ከቢድ ሕማም እዩ። ከቢድ ሕማም እዩ እሞ። ክሳብ ክንድኡ ሓላፍነታዊ ምዃን፣ መትከላዊ ሰብ ምዃን እዩ እዚ እቲ ክውረስ ዘለዎ። ኩልና ንምነዮ ኣብ ኩሉ ነገር ንጥፈታት ናይቲ ሃገር ከኣ እዩ። ቀሊል ነገር ኣይኮነን። ሕማም እውን ካብ መትከልካ ኣይተረፈካን። ንዓና ዓቢ ትምህርቲ እዩ እዚ። እሞ ጉዕዞ ከመይ ይኸይድ ኣሎ? ነታርፈካ ድና ደለኻ? ጽቡቕ፣ ጽቡቕ ኣለና እምበር። ጽቡቕ ኣለና። ጥዒምና ኣሎ? ጽቡቕ ኣለና፣ ጥዒምና ኣሎ። መብዛሕትኡ ግዜ ዝደጋገማ ክዳውንቲ ኣለዋ። እዘን ክዳውንቲ፣ እዛ ቦርሳ፣ እታ ባንዴራ ምስ ሻምብቆኣ ነዊሕ እዋን ኣብ ዝባንካ ርእየየን እየ። ክንደይ ዓመት ኢኻ ለቢስካየን? እዚኣ እኳ ዳርጋ 7 ዓመት እየ ቢለያ፣ ምኽንያቱ ጓል ሳሕል እያ እዚኣ። ካብ ናቕፋ እየ ኣምፂኣ። ካብ ናቕፋ እያ መፂኣ? ካብ ናቕፋ ሓንቲ ጥውይቲ ዕንጨይቲ ሒዘ ምስ ከድኩ፣ እወ። ኣብ ድቅሰሉ ሆቴል ምስ ረኸብኳ ግን፣ ካብኣ ፍቓድ ኣፍቂደ፣ እወ። እሱ ዝሃበኒ ህያብ እያ እዚኣ። እታ ዕንጨይቲ ወስዳ ኢልካዮም? እወ። ብፍቓዶም እዚኣ ረኺብካ? ብፍቓዶም ከኣ ውሰዳ። እወ። እዚ ግዳም እዚ ደኣ እንታይ እያ፣ ብዓብዩ እኮ ንስኻ እንደለኻዮስ እናበሉ ይህኑ። እወ። 7 ዓመት ሙሉእ ምሳኻ ኣላ። 7 ዓመት እያ እዚኣ ገራ። ቅርሲ እያ፣ ቀሊል ነገር ኣይኮነን። ጓል ሳሕል እያ እዚኣ። ጓል ሳሕል እያ። እዚ ክዳውንትኻ ከ ልባስካ? እዚ ኣስመራ፣ እዚ ወዲ ኣስመራ እዩ። ወዲ ኣስመራ እዮም እዚኦም። ደቂ ኣስመራ እዮም፣ ካብ ኣስመራ መንገዲ ኣይኮነን ኢለ እወ። ኣቢለ ማለት እዩ። ከምዚ ዝሪኦ ዘለኹ እቲ ክዳን፣ ነዊሕ እዋን ምሳኻ ዝገበረ እዩ ዝመስል። ቁሩብ ረስሓት ኣይሰኣኖን እዩ በዚ ዝሪኦ ዘለኹ፣ ምኽንያቱ ነዊሕ እዋን ኣብ ዝባንካ ከም ዝገበረ ይረአ ኣሎ። እወ። ኣይትሓጽባን ዲኻ እዛ ክዳን ወይ? ኣነ ሕጂ ጽርይቲ እያ ነራ። እወ። ትብገስ ከለኹ። ትብገስ ከለኻ። እወ። ሕጂ ናይ ዝረሃጽን ገለመለን እያ ከምኡ ኮይና ትርኢ። ናይቲ ጉዕዞ። እወ። ሕጂ ከይሓጸብካ ጽሬት ኣይፍቀድን እዩ። ኣይፍቀድን እዩ። ከይወዳእኩ ጉዕዞይ እወ። ኣይፍቀድን እዩ። መትከል እያ ማለት እዩ። እታ ክዳን ክሳብ ትዛዝም ስጋዕ ትዛዝም ሲ ብዘላቶ እያ ስቕቲ። ረስሓታ ትጓዓዝ። ብረስሓታ። ዋላ ነብሰይ ኣይሕጸብ። እወ። እታ ክዳን ኣይትሕጸብ። ስጋዕ ዝውድእ ጉዕዞይ ከማያት። ብጣዕሚ ቃላት ይስእነሉ ኣለኹ። እዚ ነገር እዚ ቀሊል ኣይኮነን እንድዒ። ስዒድ ሓወይ እንታይ ትብል እስከ? መድረኽ ንዓኻ ክበካ በይንና ንምሕተት። ኣነስ እንታይ እየ ክብል ዝደሊ፣ እንታይ ምዃን ኣብዛ ግዜ እንታይ ምዃን፣ ሕድሪ ተቐቢልካ ኤርትራዊ ምዃን፣ ሕድሪ ተቐቢልካ ከዓ ጅግና ምዃን። ጅግና ምዃን ቀሊል እዩ፣ ቀሊል ከኣ ኣይኮነን። ምኽንያቱ ዋጋ ክትከፍል፣ ዋጋ ከፊልካ ኢኻ ጅግና ትኸውን። ዋጋ ከፊሉ ዝመጸ ሕጂ ከኣ እኒሀለ። ኣሰርቶም ኣሕዋተይ፣ ኣሰርቶም ብጾተይ ታሪኸይ ዓቂበ፣ ታሪኾም እንዳገበርኩ፣ ኣነ እንዳሰነድኩ ክጓዓዝ እየ ይብለና ኣሎ። እዚ ጉዕዞ እዚ ከኣ ቀሊል ጉዕዞ ኣይኮነን። እሞ ከኣ ንነዊሕ ጉዕዞ፣ ረሃጽ እንዳረሃጽካ፣ እንዳጠመኻ፣ ከይበላዕካ ክትጓዓዝ ሓላፍነት ሕድሪ ተሰሚዕካ፣ ኣብ ውሽጥኻ ኣትዩ፣ ኣብ ደምካ ኣትዩ፣ ከምዚ ክትጓዓዝሲ እንደ ኣነ ከቢድ እዩ። ከምዚ፣ ምህላው ምስ ልኡል ምህላወይሲ ብጣዕሚ ዕጉብ እየ። ንሕና ወረስቲ ምዃንና ሊዳ ሓብተይ ብጣዕሚ ዕድለኛታት ኢና። ከምዚ ከማና ሽሕ ይብዝሑ። ናይ ብሓቂ። ብጣዕሚ ኣነ ደስ ኢሉኒ፣ ልኡለይ። ጉዕዞ ክትጓዓዝ ከለኻሲ ገለ ገለ ጸገማት ከጋጥመካ ከሎ ከመይ ጌርካ ትሓልፎ ነይርካ? ትርር ኣብ ዝበለሉ። ናይ ብሓቂ። ኣነ እውን ዝሓስቦ ዝጸናሕኩ ሕቶ እያ። ምኽንያቱ ሲ፣ እዚ ኩሉ ጎልጎል በረኻታት መሬት ኤርትራ ክትጥሕሶ ከለኻ ከምዚ ዝበሎ፣ ስዒድ ዝበሎ፣ ብዙሕ ወላ እንስሳ እውን ኣሎ፣ እንስሳ በረኻ ኣሎ፣ ኣራዊት ኣሎ፣ ብዝኸድካዮ ክጓንፈካ ክእል፣ ገለ ክእል ሲ፣ ነዚ ነገራት ከመይ እስከ ስወጾ? ከም ትብሎ ዘለኹም ኣነ ማጀላን ናይ ኤርትራ። እስከ ኣዕልለና። ሓደ ግዜ ከም ትብሎ ዘለኹም ዶግሕ መሲልኒ ሰዓት 3 ተስየ። እወ። ካብ ደንጎሎ ሓዲረ ነዚ እናተመለስኩ ማለት እዩ፣ ፈንቅል ወዲኤ። እወ። ሕጂ ኣነ ጻዕዳ ዝብኢ ርእየ ኣይፈልጥን እየ ኣነ። ከም ጻዕዳ ዝብኢ? ጻዕዳ ዝብኢ ርእየ ኣይፈልጥን እየ። ካብ ዝፍጠር በጀካ እዞም ነበሩ። እወ። ንሕና ከምዞም ቀያሕቲ ኣኽላባት መስሉ ገለ መለ ተዘይኮይኑ ጻዕዳ ዝብኢ ርእየ ኣይፈልጥን። ሎም መጀመርታ ግዜ ሎም ንርኢ ኣለና። ኣጋጢሙካ? ሎም ኣጋጢሙኒ እዛ ናይ መዓስ ማለት እዩ እዚ? እዛ ዓሚ። ኣብ ዓሚ ዝነበረ ጉዕዞ? ዓሚ ዝነበረ ጉዕዞ። ሎም እኮ ብብዝሒ ኣዛብእ ንከተማ ገጾም ይመጹ ኣለዉ። ኣሰካፊ እናኾነ ይኸይድ ኣሎ እዚ ምንቅስቃስ። ምኽንያቱ ኣብዚ ጎደና፣ ኣብ ጽርግያ ብብዝሒ ኣዛብእ ይወፍሩ ኣለዉ። ከም ዝመስለኒ እቲ ዋይልድ ኣኒማል ዝበሃል ወይ ከዓ እቶም እንስሳት ዘገዳም ብፍላይ ከዓ ኣዛብእ ብብዝሒ ይፋረዩ ኣለዉ መስለኒ፣ ወይ እውን እቲ ጫካ ንዕኦም ዝምችኦ እንዳኾነ መጽእ ኣሎ። እዚ ናይ ምግራብ ስራሕቲ ምግራብ፣ ብዓብዩ እቲ ምሕዛእ ዝበሃል ንእንስሳ ዘገዳም ዝተሓዝአ ቦታታት ብብዝሒ ምህላው ኣብዚ ኩነታት ሚኒስትሪ ሕርሻ ነዚ ኣተኪሩ ብብዝሒ ዝሰርሕ ዘሎ ምናልባት ምስኡ ዶ ይተኣሳሰር ይኸውን ኢኻ ትብል? ብዝኸድካዮ ዝብኢ ንከተማ እዩ ዝዛወር ዘሎ። ወዲ ከተማ ኮይኑ ኣሎ። እዋ፣ እንታይ ኣጋጢሙካ እስኪ ዕለኒ ሽዑ? ኣጋጢሙኒ ለማዲና ኣላ እንድያ፣ ወላ ለማዲና ብሩ ምስ ዘበልኩ እንዳ መብራህቲ ኸኣ ኣይክእልን እዩ ዝብኢ። እወ፣ ይሃድም እዩ ካብ ብርሃን። ካብ ብጣዕሚ ቢለ ወላ እያ ምስ ጸናሕኩ ሁሉ ምስ ዘበልኩ ሃዲሙ ኸይዱ። ኣይፈራሕካን? ሰገጥ ኣይበልካን? ምን፣ ኣነ እንታይ ክፈርህ? እወ። እወ። ነይር ፈሪሀ ደኣ እሞ እንታይ? ሰባት እንዲና ኩሉ ግዜ፣ ኦፍ ኮርስ፣ እቲ ትብዓት፣ እቲ እወ፣ ግን ንሱ ደኣ ምውሳድ ኣሎ። ግን ከም ሰብ ግን ስለ ከልቢ እናተጸበኻ ዝብኢ ቅድሚኻ ጎፍ ክብለካ ግና ሰንባድ። ብፍላይ ከም እንስሳ ኸኣ ዝብኢ ኸኣ ቁሩብ ሕስም ዝበለ ዓይነት እንስሳ እዩ። እሞ ደኣ ብኣ ገይሩ ምስ ሃደመ ስቕ ኢልካ ቀጺልካ ጉዕዞኻ? ምስ ኣበለ መኻይን በል መጺኤን። መኻይን ሓደሽቲ እዘን ናይ ቢሻ ኣውቶቡስ ገለ ምስ መጻ፣ እወ። እዘን ሓራት ምስ መጻ ጠዋሊ ብርሃን ምስ በዝሓ ሃዲሙ ኸይዱ። ሃዲሙ ኸይዱ። እወ። ዕድል ኣይረኸበን። ኣብኣ ከለኻ ጉዕዞኻ ቀጺልካ? እወ። ካልእ ምናልባት ከም ሰብ ትቕረጽ፣ ትሓምም፣ ሃንደበት ረድኤት ትደልየሉ ወይ ናይ ሕክምና ረድኤት ትሓተሉ እዋን የጋጥም እዩ። ኣብ ከምዚ ከመይ ነይሩ ኣብዚ ዝሓለፈ ጉዕዞኻ እስከ? ሕማምካ ሓሚመ። ብዘይካ እዛ ዓሶ ዝበልካኒ? ብዘይካ እሳ ካልእ ትሪእዎ ዘለኹም ዝኸበርኩም ተዓዘብትና፣ ህዝቢ መቸም ሓጎሱ ብክላክ ዝኸኣለ ኸኣ ብመገዲ ዝረኸበና እውን ናይ ኢድ ሰላምታ እንዳሃበ ሓጎሱ ይገልጸልና እዩ ዘሎ። እዚ ኩሉ ጉዕዞ ክመጽእ ጌና እውን ብሕጂ የሳልዩና ኣለዉ ብቕድሜና እንዳኾኑ። ደስ ዝብለካ ኣጋጣሚ እዩ። ጽቡቕ ኣጋጣሚ እዩ ኸኣ ነዚ መደብ ክንሰርሖ ምብጋስና። ሕጂ እውን ጉዕዞና ገና ቀጻሊ እዩ። ናብ ዕላልና ክንምለስ። ሰሉለይ፣ ኣብታ ርእስቲ ዝጸናሕናያ ክንቅጽል። ትዝክሮ ገለ ምናልባት ምስ ሓለፍካያ እታ መድረኽ ትርሳዕ እንድያ። ትርስዖ ከይትኸውን ገለ ሕማም ኣጋጢምካ ወይ ገለ ነገር ኣብ ጉዕዞ ዕንቅፋት ንኸይትኸይድ ዝገበረካ ነገር፣ በሊሕ ነገር ድዩ እግርኻ ወጊእካ፣ ገለ ካብ ጉዕዞ ክትተርፍ ዝደፋፍእ ገለ ነይሩ ዶ ኸውን? ኣነ እግዚኣብሔር ይመስገን ስጋዕ ሕጂ በጀካ እታ ሕማም ሸዓ ካልእ መዓልቲ ሓሚመ ወይ ገለ ቢለ ዘበልኩሉ መዓልቲ ኣይርዳእንን። እወ፣ ብዘይካ እታ ናይ ዓሶ ዝሓመምካላ። ብዘይካ እታ ዓሶ ዝሓመምኩላ። እወ። ካልእ መዓልቲ እግዚኣብሔር ይመስገን ሓሚመ ኣይፈልጥን። እወ። ከም እምኒ ዓረ ጠንኪሩ እዩ እዚ ኣካላት ትርእይዎ ዘለኹም። ብንእስነትካ ብዙሕ ጸባ ሰታይ ዶ ነይርካ ትኸውን? ከብቲ ገለ ነይሩ እንደኾነ ብዓዲ? ኦ፣ ንፈልጦ፣ ጉስነት በቃ ከተማ ዝዓበና ኢና፣ እንታይ ንፈልጦ። ቀልጢፍካ ሃገር ንእሽተይ ከተማ ባዕላ። እታ ዓረዛ ንእሽተይ ከተማ ባዕላ። እወ። ካብ መንደፈራ፣ ካብ መንደፈራ ኣስመራ እናበልና። እወ። ብፅሕ። ብእግርኻ ትመላለስ ከብትን ነይርካ ገለ ትኸውን ካብ ቀደም? ኦ፣ እና መኻይን ነረኒ፣ መንገዲ ሳይነብለን። ድሕሪኡ ኸዓ ዋላ ሓንቲ ደበለና ነገር ከ የለን። በግማል ተዓጂብና ኢና መገድና ንቕጽሎ ዘለና ዝኸበርኩም ተዓዘብትና። ኣጋጣሚ ተነግሮም ከኣ ብዘና ቦተን እናበላ ኢና ርኢናየን። ገመልካ ማዕረ ክንደይ ሃገራዊ ከም ዝነበረ እዩ ዘርእየካ። መጽዓኛ ናይ ሜዳ ኣርማና ገመል። ልዕሊ ኩሉ ኣሽማት ነይርዎም እዩ እቶም ኣግማል ኣብ ሜዳ። እቲ ዝገርመኒ፣ በዓል ኣደይ ከዕልላናሲ ስዒድ፣ ከምዚ ዝብለካ፣ ኣሽማት ነይርዎም። ብሽሞም ጽውዖም ነቶም ኣግማል። ይሰምዕዎም፣ ናይ ብሓቂ ከዓ ይተግብርዎ በቲ ዝበልዎም መገዲ። ዳርጋ ቋንቋ ትግርኛ መሊኾም እዮም። ናይ ብሓቂ ከም ዝዓለምካዮ እዩ። ልዕሊ ኩሉ ምስ ዘለዎም ጉብዝና ከማንሲ በጠበጥ ካብ ጸላኢ እንዳተሓብኡ ክኸዱ ከለዉ ክትኣምኖ ዘገርም ታሪኽ እዩ ሓሊፉ ከም ሓቂ። ኣብ ኣሰር ኣግማል ከዓ ንሕና ከዓኒ ገመል ተጋዳላይ ዋርሳይ ተዓጂብና ኢና ንኸዳ ዘለና እዛ ጉዕዞ። ገመል ተጋዳላይ ህዝባዊ ግንባር ገመል ሃገራዊ ኣገልግሎት እዩ። ገመል እውን ሕጂ እውን ኣርማ ኮይኑ ይቕጽል ኣሎ፣ ክቕጽል እውን እዩ። ንድርፎ ገጽና ኢና ነብል ዘለና። ቤት ጊዮርጊስ ዛዚምና፣ ጸሓይ እውን ከምቲ ስግኣትና ኣይኮነትን ዘላ ደሓን። ነዚ ኩነታትና ሪኣ ጠለስ ዝበለት ትመስል። ሰላም። ሰላም፣ ሰላም። ኬፍ? ጎኒ ጎኒ ዶ ክንጓዓዞ ነዚ ጉዕዞ? ጎኒ ጎኒ። ሕራይ። ንዓ ስዒድ ሓወይ ብጎኒ ኩን። ኣብ ማእከል ንስመር። እ? ጠዋሊ፣ ዘቐሊል። በቃ። ሻሂ ሰትዩ እዚ ገመል ዝሪኦ ዘለኹ። ክንደይ ይገብር? ኣብ ዕድመ ዘለዎ መስል። ነዊሕ ዓመት ዝገበረ መስል። እዚ ገመለይ። ያ ወላይ። ገመል ኤርትራ። እሎም ወለድ ድርፋ ሰላም በልዎም በስ። ዑመር ድርፋ። ስዒድ ቡንቲ ላ ትበሃል። ኣጆኻ፣ ኣጆኻ፣ ኣጆኻ። ኣይዋ፣ ስዒድ ቡንቲ። ኣጆኻ፣ ርገጽ። እላ ዓድና እታ ድርፋ በስ ናምራ። ሓተ ሰነ ተባዓልና። ዓመት። እ? ኣብኣ ተላሚደ። ሜሪ፣ ሜሪ። ከም ትሪእዎም ዘለኹም ተቐዳደምቲ ከዓ፣ ኣብ ውድድር እዮም ዘለዉ። ኣጋጣሚ ኣብ መንጎ መደብና ምሳና ክጽንበሩ ደሊና ነርና። ዕድል ኣይገበርናን፣ ግን ንሶም ንዓቐብ ንሕና ንታሕቲ ተፈላለዩና። ሜሮን ተሾመ ሪኻ ዶ? ሜሮን ተሾመ እዩ ቅድሚት ጸንሐ ሰላምታ ሂብና። ወተሃደራዊ ሰላምታ ሂብና፣ ኦፍ ኮርስ። ጋንታ ረኺቡ። ንሕና ከዓ ሓንቲ ጋንታ ኣኺልና። ክብረት ይሃብኩም። ኤርትራዊ ክብሪ ሲ ዝድለ። ሕጉስ እዩ ህዝቢ መቸም። ከምዚ መበገሲ እዩ ከዓ ዝደሊ ናይ ብሓቂ። ኣብ ዝመጽእ እዋን ከምዚ ዓይነት ውዳበ ዘለዎ ጌርና እንተኸድናስ ናይ ብሓቂ ዝሰልጥ እዩ ዝመስል። ደስ ኢልኒ ኣሎ፣ ናይ ብሓቂ ደስ ኢልኒ። ኣጆኻ፣ ኣጆኻ። ፎርሳ ሃገር፣ ሃገር ንደቂ ሃገር እያ። እቲ በይን ቆሪጹ ደኣ እዞም ኸይዱ። ንኣሽቱ እዮም ደስ ዝብሉና፣ ኣነ ልዕሊ ኩሉ። እቲ ኣምቢሽን ናቶም ወይ እቲ ራእይ ናቶም። እወ፣ ራእሲ ከምዚ ክሳይ ይገብረካ በቃ። ቢኒ ንኹሉ ጸሊኡ እዩ። ክብሉ እዚኣ መዓልታዊ ኢኻ ትሪኦም፣ ቀጻሊ ዕለታዊ ትሬኒንግ ዝገብሩሉ ቦታ እዩ። ናይዚኣ ጸወታ መዛዘሚ ግን ኣብታ ቤት ገርግሽ እያ ትመስል ዘላ። ከምቲ ክንበገስ ከለና ዝረኸብናዮም ማለት እዩ። እዛ ጸሓይሲ ደሓን ኣላ፣ ምሽ? ዘላ። ዘለዎ የብላ። ደሓን ኣላ። እታ ዝኸፍአት ካበይ እያ ንዑ ትኸፍኦ መሲልኪ? ካብ ጊንዳዕ ውርድ ምስ በለ። እወ። ሙቐት ካብ ነፋሲት። ነፋሲት ኣብኡ ዶ ይተርፍ? ታሕቲ ላይ መሲል ባዘሊን ክንማላእ ሓሲብ። ዓሚ እውን እንዲቱ ደሓን ይኮን ሓንቲ ሃሩር እውን። ሃሩር እውን ወላ ተበርትዕሲ ከምቲ ናይ ዓሚ ደኣ ይኹን እምበር። ቆርበትካ ንኹሉ እዩ ለሚድዎ ማለት እዩ በዚ ኣጋጣሚ። ለሚድና ኢና ጋሽ ባርካ ስለ ንቕመጥ። እወ፣ ናይ ኣስመራ ቁሪ እሞ ከመይ ጸኒሕካ እዚ ሕጂ ምስ መጻእካ? እወ፣ ከቢዳ። እዚ ደኣ ፍሪጅ ኣይኣተኹ ዶ ተዳ። ፍሪጅ ኣይኣተኹ፣ ብሓቂ። እቲ ቆርበትካ ነዚ ኩሉ እውን ከመይ ይጻወሮ? ልዕሊ ኩሉ ንምንታይ? ማልያ ጌርካ ኢኻ ከምዚኣ ኢልካ ኢኻ ጸኒሕካኒ። ምኽንያቱ እውን እዛ ክዳን ኣየውጻእካያን። ጸና። ጃኬት እውን ክትድርብ ኣይረኣኹኻን። ከመይ እዩ እዚ ነገር ትዋጽኦ ኣለኻ? እዚ ደኣ ጽቡቕ ንወጽእ ኣለና፣ እግዚኣብሔር ይመስገን። እዛ ማዕጺና ኢና ኣለና። ኣጆኺ ጅግና። ሓንቲ ጓል ኣንስተይቲ ረኺብና። ዋሓዚት። ፎርሳ፣ ፎርሳ፣ እስካቶ፣ ፎርሳ ደቂ እስካቶ። ሃገር፣ ንሃገር። ብሽክለታ ትፈቱ ዶ? ክትሪኦም ከለኻ ኣብዚ መገዲ። ወ፣ ማርያም እምበር። ሕጎስ ሞተር ሳይክል ኣፈትኒ። ኮርሶ እየ ዝፈቱ ኣነ። እሞ ብብሽክለታ ተንወርዳ ንባጽዕ ከመይ? እዋ። ደይነበረ። ገበት ይኮነት። ገበት ይኮነት። ሳይክል እሞ እንታይ ክንገብር ትስካዕ ኣይትጸኒሕና። ሳይክል እሞ እንታይ ክንገብር ትስካዕ ኣይትጸኒሕና። ቀደም ጋሕቴና በጺሕና ኣለና። ዘይዳ። ትዝውር ዶ ብሽክለታ? እብለካ፣ ከመይ ደኣ? ከመይ ደኣ በለ? መንኪና ዘይከኣልና ተበልናሲ ሽግለታ ማጠፋእና። ይከኣል እኮ መንኪና። መኪና ዘይከኣልና። ዕረፍቲ ዝረኸብካሉ ካብኣ ተማወተላ ሳውን። ወይዘር ኣብዚ ከባቢ ምስ መጻእስ ናይ ብሓቂ ደስ ዘብል ሰብ ብሓቂ እዩ ድርፎ ወሪዱ፣ ኣብዚ ከባቢ ወሪዱ ሻሂ ክሰቲ ክደሊ ሲ ትሪእዎ ኣለኹም። ዋላ ጸሓይ እንከላ እቲ ዘሎ ኩሉ ኩነታት ኣዝዩ ደስ ይብለካ። ይደፍኣካ ይደፍኣካ ይባሉ ንሱ። ስሕበት እግሪ እንዳሰሓበና ነቃልሎ ኣለና መገዲ። ድሕሪ 3 ዓመት ይጓዓዝ ኣለኹ ብእግረይ። ኣዝዩ ደስ ኢሉኒ። ከም ናይ መጀመርያ ተመኩሮ ሓቂ ዘረባ ፈሪሐ ነይረ። ዛጊት ክሳብ ሕጂ ተስፋይ ይላዕሊ ኣሎ ማለት እዩ። ጽቡቕ ኣጋጣሚ እዩ። ጽቡቕ ኩነታት ሃዋህው እዩ ዘሎ። ባጽዕ እውን ኣብ ዝሑል ኩነታት ከም ዘላ እዩ ዝሕብር። ብግመ ተሸፊኑ እዩ ዘሎ ትሪእዎ ዘለኹም። እዚ ከባቢ ብዙሕ ተቐዳደምቲ ብሽክለታ ኣብ መንጎ ውድድር ኢና፣ ኣብዚ ጉዕዞ ኣምሪሕና ዘለና። ውድድር ናይ ዞባ ማእከል ይካየድ ኣሎ፣ ቅድድም ብሽክለታ። ተቐዳደምቲ በዚ ኩነታት ኣየር እናስተማቐሩ፣ በዚ ድማ ውድድራቶም የካይዱ ኣለዉ። ንሕና ከዓ ንጽንበሮም ኣለና። ውዒልኩም? ሰላም ድዩ? ከመይ ውዒሎም? ሕራይ እምበኣር ዝኸበርኩም ተኸታተልቲ ነጸብራቕ ቲቪ፣ ከምዚ ትከታተልዎ ዘለኹም ጉዕዞና እንዳመረሽና ኣጋጣሚ ነዞም ናይ ጽባሕ ዓቢ ተስፋ ዘለዎም ተቐዳደምቲ ኣብ መገዲ ረኺብናዮም። ንሶም ድማ ንኽብሪ እዚ ትገብርዎ ዘለኹም ጉዕዞ ንሕና እውን ንእሽተይ ከነዳፍኣኩም ኢና ኢሎም ምሳና ይጓዓዙ ኣለዉ። ኣዝዩ ደስ ዘብል ነገር እዩ። ጽቡቕ ኣጋጣሚ ኢና ረኺብና። ንሕና እውን ተስፋ ዝህብ፣ ሞራል ዝህብ እዩ። ከምቲ ክንብሎ ዝጸናሕና፣ ብጥርኑፍ ህዝቢ ዘለዎ ጉዕዞ ንልኡል ነቲ ን34 ዓመት ዘበርከቶ ቅያ ንምድጋፍ ከም ዕላማ እንዳሓዝናዮ ኣብ ጉዕዞ ከለና እዮም። ንሶም ከኣ ነዚ ሰናይ ነገር ዝስዕብዎ ዘለዉ ኣዝዩ ደስ ኢሉኒ ኣሎ። ብጣዕሚ ተሓጒሰ ኣለኹ። ተስፋ ዘለዎም መንእሰያት እዮም። ክሳብ ዝተወሰነ መገዲ ከኣ ምሳና ክሓብሩ እዮም ማለት እዩ። ሰናይ ምክትታል። ሕራይ እምበኣር ዝኸበርኩም ተዓዘብትና፣ ጉዕዞና ንቕጽል ኣለና። ክሳብ ዝተወሰነ ምሳና ክኸዱ እዮም። ሰኣልትና ብእግሪ እዮም ዘብዘብ ዝብሉ ዘለዉ። መሳኺን ንዖም ኢና ዝያዳ ወጺዕናዮም፣ ናብ ጸሓይ እንዳጠመቱ ክጓዓዝዎ እዚ መገዲ። በዚ እውን ምክልኻል ኣለዉ ከባቢ ኣብ መንጎ ስራሕ ከለዉ እዮም። ነዞም ሰኣልትና ኣብ መኪና ኮይኖም ክስእሉ ዕድል ክንቦም። ሰናይ ምክትታል። ክምክት እንድየ ዝብል ዘለኹ። ብእግሩ እንድዩ። እሱ ንናቕፋ ክቕጽል እዩ። ብናቕፋ ገይሩ መሊሱ እዩ ንባጽዕ ኣብታ ዕለት፣ እታ ናይ ፈንቅል መዓልቲ ከርክብ እዩ። ውሽጣ ውሽጢ ጌርኩም ማለት ድዩ? ትኽክል። እንታይ ውሽጣ ውሽጢ ኣላታ እሞ እዛ ትሪኣ መገዲ እንድያ። ኣብዚኣ ውሽጢ ውሽጢ ኣላታ ድያ? ኣብ መገዲ ክንሓድር ኢና ግድን እዩ። ኣብ ገለ ከተማታት ምስ በጻሕና ክንእለ ኢና። ግድን በሊዕካ ደቂስካ እንዲኻ ትጓዓዝ ጉዕዞ። ኣደይ በይና ክነዕርፍ ኣቦ ካብ ዝበለ ኢላቶ። ንመጀመርያ ግዜ እዩ ቃለ መሕትት ክገብረለይ ኣሎ። ዝኸበርኩም ተዓዘብትና፣ በዚኣ ሓደ ኮርሳተረ ዘይኮነስ ጋዜጠኛ ረኺበ ኣለኹ። ንመጀመርያ ግዜ ጉዕዞ ዝኸይድ ዘለኹ ሓቂ ዘረባ፣ ድሕሪ ናይ ሳዋ ዝኸድናዮ ንጥፈታት ሕጂ ተስፋ ገብር ክምክታ እየ ድብል ዘለኹ። በቃ ኩላ ብተስፋ እያ። በቃ ኣንበሳ ኤርትራዊ እውን ተስፋ ኣይቆርጽን ኢሉኒ ኣሎ። ናይ ብሓቂ ንሱ እዩ። ከምታ ንስኹም ዓቢ ተስፋ ጌርኩም ኣብ ብሽክለታ ዓበይቲ ሰባት፣ ዓበይቲ ከዋኽብቲ ክትኮኑ ተስፋ ጌርና ዘለና፣ ንሕና ኸኣ ተስፋ ዘለዎ ጉዕዞ ጌርና ክንዛዝሞ። ብዓብዩ ልኡል ኣብ ጎነይ ከሎሲ ተስፋ ድስእን ኣይመስለንን። ናይ ብሓቂ ደርፍኻ እንዳወላዕና ስዒድ። መንገዲ ዓድና ሰደና ሰደና፣ ምዞም ብሉጻት ስፖርታውያን ኣብ ጉዕዞ ኢና ዘለና። ብክብሪ ኣሰንዮምና ናብ ድርፎ ንወርድ ኣለና። ኣዝየ ደስ ኢሉኒ። ክብሪ ይሃቦም እዞም ብሉጻት ኮርሳተረ ዝኾኑ ኤርትራውያን ኣሕዋት። ኤርትራዊ ይኽበር። ናይ ብሓቂ። መንገዲ ዓድና ሰደና ሰደና፣ ጉዕዞና ይቕጽል። ናይ ብሓቂ ደስ ዘብል። በቃ እሞ ንስኹም ይኣኽለኩም፣ ኣብ መንጎ ትሬኒንግ ኢኹም ዘለኹም፣ ንሕና ክንቅጽል። ናይ ብሓቂ ትሬን ወዲኹም ኢኹም? እሞ ባር ድርፎ ተብጽሑና ኢኹም? ደሞ በሉ ወይለከ። መዓት ሞራል እዩ፣ መዓት ደገፍ እዩ። እዋ። ውይ፣ ብጣዕሚ ደስ ዝብለኒ ኣሎ። ኣነ ይሕጎስ ኣለኹ ዝጋጣሚ። ምጉርባት ኣይትፍቀድን እያ። ልዕሊ ኩሉ ተዓጀባ። ልኡል፣ ተነጎረ። እዚኣ እወ፣ ካብ ሓልዮ ዝተላዕለ እዩ ናይ ወጻኢት። ልዕሊ ኩሉ እዚ ምዕጃብ ካብዚ ዝበልጽ ነገር የለን። እቲ ዝበለጸ ነገር ከምዚ ጌርኩም ዓጅብኩምና ምሳና ምጓዓዝኩም፣ ክብሪ ሂብኩምና፣ ክብሪ ይሃብኩም። ኣብ ቀጻሊ ዓወት ይምነየልኩም። ዕዉታት ኮይንኩም ብደረጃ ሃገር ኮነ ብደረጃ ዓለም ንኤርትራ ተስምይዋ ብሉጻት ንኣሽቱ ኢኹም። ኣጆኹም፣ ኣብ ጎንኹም ኣለና ንሕና እውን። በቃ ፕሮፌሽናል፣ ናይ ብሓቂ ፕሮፌሽናላት እንዲኹም ዝተመረቕኩም ወለዶ። እቲ ጽቡቕ ነገሩ ኣነ ሓደ ኣጋጣሚ እዚ ኩነታት ናይ ቱር ዲ ፍራንስ ዝነበረሉ ኣዝዩ ደስ ዘብል ኣጋጣሚ ከሎ ስዒድ ኣብዚ ኣጋጣሚ ከዕልለካ ማለት እዩ። እንታይ ራእይኺ ኢላትኒ ሓንቲ ሰብ ሽዑ ትሓተኒ ነይራ። በዚ ዘሎ ዓወት እንታይ ራእይ ኣለኪ ኢላትኒ። ድሕሪ ዝተወሰነ እዋንሲ በዚ ዓወት እዚ ዝተዛነየ ጥራይ ደይኮነ፣ ድሕሪ ዝተወሰነ እዋን ዙር ኤርትራ ኣብ ፈረንሳ ክኸውን እዩ፣ ብብዝሒ ኤርትራውያን ተቐዳደምቲ ከዕለቕልቕ ኣለዎ ቱር ዲ ፍራንስ ኢለ ተነብየ ማለት እዩ። ነዚ ትንቢት እዚ ከዓ እዞም ዝሪኦም ዘለኹ ተስፋ ዘለዎም ቆልዑ ናይ ብሓቂ ከምዚ ዝረኣየካ ነገር ኣሎ ምሽ ትድምድሞ። ተስፋ ገብር ብብዝሒ ብጸለምቲ ዘዕለቕለቐት እሞ ከዓ ኤርትራዊ መንነት ዘለዎም ዜጋታት ቱር ዲ ፍራንስ ክትበሓት ማለት እዩ። ራእይና ከም ንበጽሖ ርግጸኛ እየ። እዚኦም ንሪኦም ዘለና ድሮ ውልዶ እዮም። ነቶም ቀዳሞት ዓበይቲ ኣሰሮም ተኸቲሎም ኣብ ዝበለጸ ዓወት ዝበለጸ ነገር ክዕወቱ ከም ዝኽእሉስ ርግጸኛ ኮይነ እየ ዝዛረብ ዘለኹ። ሓይሎምን ባህጎምን ራእዮምን ይሪኦ ከዓ ስለ ዘለኹ ብግብሪ። እሱ እዩ እቲ ዝገርመካ፣ ብፍላይ ኣብ ዓውደ ስፖርት እንድዒ ዘመንና እዩ መስለኒ። ኣሌክሳንደር ኢሳቅ ኣብ ኩዕሶ እግሪ ዘርእዮ ዘሎ ብቕዓት ከዓ ካብ ዕለት ናብ ዕለት እንዳዓበየ መፂኡ። ባንዴራ ኤርትራ ማዕረ ባንዴራ ሃገረ ሽወደን ኣብ ስታድዩም ክትረአ ምኽኣላ ኣብ ናይ ኒውካስል ቀሊል ኣይነበረን። ብድሕሪኡ ኣብ ናይ ኣርሰናል እውን ባንዴራ ኤርትራ ከተንበልብል ከም ዝወዓለት ርኢና ኢና ዝሓለፈ እዋን። እንድዒ እታ ባንዴራ ትበዝሐና ኣላ ኣብ ኣህጉራዊ ዝኾኑ ንጥፈታት። ሓደ ደስ ዝብል ነገር እዩ እዚ። ወትሩ ከዓ ከተንበልብለልና እዩ እቲ ናትና ጻዕርን ትምኒትን ማለት እዩ። ደስ ይብለኒ። ህዝቢ ዓጅብና እዩ ካብ እንታይ ሽሙ? ውሽጢ ከተማ ኣስመራ። ጎደና ሰማእታት ኢና ተበጊስና። ገሊኡ እንዳጣቕዐ ዌቭ እንዳገበረ፣ ገሊኡ እንዳጠቅዐ፣ ሰሊ ተጠቂዑ መገዲ። ኣጆኹም፣ ኣጆኹም ዝብል እናገርመካ እዩ። መግዝኢ ድብላዕ ኣብታ መገዲ ኣላትና፣ እንዳበላዕኻ፣ እንዳተጠቃዕኻ እያ ዘላ ጉዕዞ። ደሓን እያ። ልኡል፣ ከመይ ይስምዓካ? እዞም ተቐዳደምቲ ምሳና ነዚ ኩሉ ጉዕዞ እውን ባህ ኢልዎም ከሰሉና ምብጋሶም እንታይ ትብል እስከ? ጽቡቕ እንድዩ፣ ከምቲ ንሳቶም ደስ ክብለካ ኢሉ፣ ደስ ክብለና ኢሎም ዝገብርዎ ዘለዉ ደስ ይበሎም። እዚኣቶም ከኣ ንሓጎስ ከሐጉሱ ንዓና ከተባቢዖም ከም ዝገብሩ ዘለዉ እሞ ንሳቶም ከኣ ከምኡ ምትብባዕ ከኣ ከም ገሩ ፍጠረሎም ንዓና ከኣ ብጽቡቕ ብጣዕሚ ዓበይ ሓበን እዩ እዚ። ናይ ብሓቂ ከም ዝረኣኻዮ ሕጂ ኣብ ብሽክለታ ዓቢ ኣበርክቶ ኣብ ዓለም ኢና ንገብር ዘለና ከም ህዝቢ። ብብሽክለታ ትፍለጥ ሃገር እናኾነት እያ ትመጽእ ዘላ ኤርትራ። እንታይ ይስምዓካ? ማዕረ ማዕረ እቲ ንክብሪ ስውኣትና ትገብሮ ዘለኻ ሃገራዊ ዝኾነ ኪዳን ወትሩ እንዳሕደስካ ን34 ዓመት ትጓዓዝ ምስ ምህላውካ፣ ከምዚ ዓይነት ኤርትራ እውን ብዓለም ለኸ ደረጃ ትፍለጠሉ ኣጋጣሚ ምፍጣሩ ንዓኻ ከም ሰብ ብፍሉይ እንታይ ይስምዓካ? ንዓይ እኮ ዓብዪ ሓበን እንደሆነ ይስምዓኒ ዘሎ። ምኽንያቱ እዞም ከርቶ ክበሃል ከሎስ ቀሊል ኣይኮነን። በዓል ሕጂ እዚ ከምዞም መን ሽሙ እዚ ሕጂ ካብ ደገ ስዒሩ ዝመፀ ከምኦም ክኾኑ እየ ኣነ ተስፋ ዝገብር። ቢንያም ግርማይ ከምኣቶም ክኾኑ ከሎ። ናይ ብሓቂ። ኩሎም። በቃ። ሰናይ ጉዕዞ ግበረልኩም። የቐንየልና፣ የቐንየልና። ሉል፣ እዛ ባንዴራ ክቕበለካ ዶ? እንታይ? ቁሩብ ከብሬካ። ደሓን እየ። ደሓን። ዓብዩ ኣለካ ነዚ ኩሉ ጉዕዞ። ዘይኩሉ ከብሬካ። ደሓን እንታይ እሞ? ደፋ ደሓን። ኖ፣ ኖ። ማእከልና ኩን ንዓና። እግዚኣብሔር ምሳኻ ይኹን። ኣሜን፣ ኣሜን፣ ኣሜን። ናበይ ገጽና ኢና ንኸይድ ዘለና ስዒድ? ነፋሲት። ነፋሲት ቀሪብና ኣለና። ነፋሲት ቀሪብና። ነፋሲት ቀሪብና። ነፋሲት፣ ካብኡ እምባትካላ፣ እምባትካላ ጊንዳዕ። ከምኡ እንዳበልካ እዩ እቲ ጉዕዞ። ጉዕዞ ንታሕቲ እናቐጸለ እዩ ዝኸይድ ዘሎ ናብታ ምክት ምጭውቲ ኣለኹ ዶ ትብል? ዝኾነት ጉዕዞ። ኣነ ጸገም ዝበሃል የብለይን። እወ። ትጓዓዝ ትውዕል ትሓድር ትኽእል ኢኻ። ዋላ ሓንቲ። ንፉዕ። ንጉዕዞ፣ ኣብ ጉዕዞ፣ ብጉዕዞ። ኣብ ጉዕዞ ኸኣ ስለ ዘለና። ናይ ብሓቂ። ቀሊል ስራሕ ኣይኮነን። ወላ እቲ ተበግሶ ወሲድካ ምስራሕሲ ባህሊ ህዝባዊ ግንባር፣ ባህሊ ህዝቢ ኤርትራ እዩ። ከም ዝተበገስካ ክሰርሕ ምፍታን ከኣ እቲ ዝበለጸ እዩ። ኣብ ዓለም እቲ ዝበለጸ ነገር እንተሎ። በቃ እቲ ዝቐለለ ነገር እዩ። እዚኣሲ ረያ እንዶ ካብ ግዜኻ፣ ካብ ግዜ እታ ኮለል ክንብል ነሕልፋ ኣብ ከተማ ገለ እያ። ዝጠቅም ዘይጠቅም ካብ እንዳ ሻሂ ናብ እንዳ ሻሂ ዝነጥራ። ካብታ ወክ ትገብራ፣ እዛ እግሪ ጉዕዞ ትጓዓዛ፣ ብጥዕናኻ፣ በቲ ኸኣ ንውሽጥኻ ኸኣ ዕግበት ትፈጥረልካ። ሕልናዊ ዕጋበት እዩ ዝህበካ። ሉል፣ ከምዚ ትሪእዎ ዘለኹም ዝኸበርኩም ተዓዘብትና፣ ብዙሕ ዘረባ ኣይፈቱን እዩ ብጉዕዞ። ሌፍ እንዳበልና ኢና ኣምፂናዮ ዘለና። እዚ ዘረባና ቅሬታታት ኣለዎ መስለኒ። ሉል። ላላ፣ ቅሬታ ዘይብሉ፣ ዕላል እንደ ጽቡቕ። እንታይ ቅሬታ ክህልዎ ደኣ? ዕላል እዩ ጽቡቕ እኮ። ንሕና እውን ንኸነዛንየካ ኢልና እንዲና ጽቡቕ ኣላ። ዛዕባታት ንፈጥር ዘለና። ከምኡ ጽቡቕ እኮ እዩ፣ ዕላል ኣይጽላእን እዩ። ተሳተፍ ከኣ እስኻ። ሰማዒ ጥራይ ኣይትኹን፣ ወሳዳይ ጥራይ ኣይትኹን። ተመኩሮኻ ከዕልለና ንስኻ። እንታይ እሞ ዕላል? ከምዚ ክብሎ ዝጸንሐ ስዒድሲ፣ ኣብ መገዲ ከለኻ ማይ ምስታይ ጽቡቕ ኣይኮነን። ኣብራኽካ ሕዝ ኢሉ። ናይ ሳይንስ ፍልጠት ድያ እንድዒ እዚኣ? ብናትካ ብተመኩሮ እስከ ኣዕልለና። ላላ፣ ማይ ምስታይ ከምኡ ኣይኮነሲ፣ ማይ ከይበዝሐ። እወ። ማይ ከይበዝሐ ምሳለኪ። እወ። ምኽንያቱ እንታይ መሲሉ፣ ኣብ ጥራይ ከብድኻ እንተኾይኑ ኣይስተን እዩ ማለት እዩ። ኣይስተን እዩ። ኣብ ጥራይ ከብድኻ ተኾንካ። እወ። ስጋዕ እታ መግብኻ ትደፍእ ኣይስተን እዩ። ምኽንያቱ መግብኻ እንድሕር በሊዕኻ ግን፣ እወ። ጎረሮ ሓንሳእ ጥልብ ተብላ፣ እወ። ኣጽሊልካ ክትብገስ ከለኻ፣ ድሕሪኡ ኸኣ ናይቲ ረርዋዕ ረስኒ ስለ ዘሎ፣ እቲ ሙቐት ግዜ ደኣ እምበር፣ እወ። ሕጂ ዛሕሊ ስለ ዘሎ ብዙሕ ማይ ኣየድልየካን እዩ። ብዙሕ ማይ እውን ኣይጸምእን ኢኻ ማለት እዩ። እወ። ኣብቲ ሙቐት ስታይ ግን ማይ ብዝያዳ የድልየካ። ማይ ብዝያዳ የድልየካ ይኽእል እዩ። ነዞም ዘረባ ነብዝሕ ከ ማይ የድልየና ዶ? እወ። ዘረባ ነብዝሕ። እዚ እኮ ዕላል ምብዛሕ መዓስ ኮይኑ። እወ፣ ማይ ምናልባት ግን ብዝሒ ምዝራብ ከኣ ላላ። ምራቕካ ክሳብ ትውድእን እዩ ዝገብረካ። ማይሲ ጠላስ መበለስ መድለይ ኢልና ኢና ንሓስብ። ሕጂሲ ከመይ ርኢቶ ካብዚ ጉዳይ ከ? እሞ ማይ ደኣ እሞ ግድን እዩ ምራቕካ መሰደ። ይውዳእ ብዘረባ? ብዙሕ ምዝራብ ንመልሓስ ስፖናቶ ይገብር ይብሉ እዮም። እንታይ ግን ይገብር? ብዙሕ ምዝራብሲ ንመልሓስ ስፖናቶ ይገብር ይብሉ። ሕጂ እዚኣሲ፣ ብዙሕ ምዝራብ እዚኣሲ፣ ሕጂ ማይ እዚኣ ምስታይ፣ ከም ሰማዕ ኣለና። ኣይጽላእን እዩ። ግን ኣብ ጉዕዞ እንድሕር ትሰቲ ኮይንካ ማይ፣ ምኽንያቱ ብርክኻ እዩ ዝሕዘካ፣ ቁሩብ ሽኮር፣ ቁሩብ ወላ ጨው እንድሕር ጌርካ፣ በሊዕካ፣ ORS ተሰቲኻ ማይን ግን ጨውን ORS ተጌርካ እዋ፣ ንሱ እቲ ሓይሊ እዩ። ንጉዕዞኻ ጽቡቕ ማለት። ከምቲ ዝድለ ክትጓዓዝ ኣይትኽእልን ኢኻ፣ ማይ እንዳሰተኻ ተኸድካ፣ ሓንቲ ግዜ ተሰቲኻ ኣብ ጉዕዞኻ፣ ዝስሕበካ እዩ ማይ ስተየኒ፣ ስተየኒ ጥራይ ዝብለካ። ናይ ብሓቂ። ሕጂ፣ ምጽማም ዘድሊ። ሓንቲ ብራሾስ ማዕረ ክንደይ ተገልግል ነይራ ኣብ ሜዳ፣ ዝያዳ ንፈልጣ ኢና። እዋ። እዚኣ ብራሾ እዚኣ መሐለዊት እያ። ኩሉ ነገር። ንዝተኻእለ ሰብ ዝያዳ። ውይ፣ ቀስ፣ ቀስ። ማዕረ መኻይን ተጓዒዝና። ኣይገርመኩም? ኣብ ቅድመና ዋጋ የብላ። ንዓንቲ ማታ ታክሲ ንወስድ ካብቲ ከተማ። ምድሪ። እቲ ማታ ቅብጥሮት ኣየድልያን እዩ ነብሲ። ኩሉ ግዜ ስሊም ፊት ዝኾነ ሰብ ከምዚ ቁመንኡ ቅጥንጥን ኢሉ ቅርጥብጥብ ዝበለ፣ ስጥምጥም ዝበለ መንእሰይ ክትከውን ከለኻ ዝያዳ ክሳይ ኣለዎ። ዋላ ብዓይኒ ፍቕሪ እውን ተጠማት ኢኻ። ዝገቦ ዝወዲ ክፍተወ ነብሳይ ከይትኾኒ። ዝገቦ ዝወዲ ክፍተወ ተረደእስኒ ናይ። ምስ ፕሮፌሰር ኣለዋ። ኣነ እዚኣ ትሕቲ ትኾንካ። ሕጂ መርዓኻ ብቐሊል። ግድን ንሳልዮ ኣለና። ደሓን ዲና? ከመይ ኩሉ? ሰላም ድዩ? ዝኸበርኩም ተዓዘብትና፣ ሕጂ ኣብ ድሮ ጽባሕ ንግደት ባጽዕ ኣስተርእዮ ኮይና ኢና ነዚ ጉዕዞ ንፍልሞ ዘለና። እቲ ጽቡቕ ኣጋጣሚ ኣስተርእዮ ምስ ስርሒት ፈንቅል፣ ዝተኻየደሉ ዕለትን ኣብ ጥቓ ጥቓ ዝበዓል ምስ ምዃኑ፣ ብዝሒ ህዝቢ ካብ ኩሉ ኩርናዓት ሃገርና ናብ ወደባዊት ከተማና ምጽዋዕ እዩ ዝግስግስ ዘሎ። ስድራ ቤታት ከምዚ ንሪኦም ዘለና ብብዝሒ ኣብ መኻይን ተጠራኒፎም ደቆም ሒዞም ነቲ ታሪኻዊ ቦታ ከርእዩ፣ ብዓብዩ ነቲ ሃይማኖታዊ፣ ናቶም ድላይ ከኣ ክፍጽሙ ኢሎም እዮም ዝወፍሩ ዘለዉ። ኣዝዩ ደስ ዝብለካ ኣጋጣሚ እዩ። እስከ ኣዕልለኒ ብዛዕባ እዚ። እቲ ኣጋጣሚታት ኣብ ምጽዋዕ መብዛሕትኡ ግዜ ኣስተርእዮን ስርሒት ፈንቅልን ጥቓ ጥቓ ሓንሳብ ድረባ እቲ መዓልታት ኮሚታት የጋጥም እዩ። ከመይ ትሪኦ እዚ ኩነታት? ብዝሒ ኤርትራዊ ነጋዲ ናብቲ ቦታ እውን ስለ ትርኢ። ብጣዕሚ ጽቡቕ እምበር፣ ብጣዕሚ ዓብዪ ሓበን እዩ። እወ። ንኽትሪኦ ከለኻስ ደስ ደብል ነገር እዩ ማለት እዩ። እወ። በቲ ፈንቅል ትርኢ፣ በቲ ናይቲ ንግደት ጌርካ ክልቲኡ ተኣሳሲሩ ክመጽእ ከሎ፣ እወ። ብጣዕሚ ደስ ደብል ነገር እዩ ማለት እዩ። ጽቡቕ ኣጋጣሚ ከኣኒ እቲ ዝጸበቐ ክሊማ ናይ ምጽዋዕ ሽዑ እዩ፣ ማእከላይ ዝኾነ እዩ። ምኽንያቱ ንኹሉ እቲ ኣብ ከበሳ ዝነብር ነቲ ናይ ሙቐትን ናይ ሃሩር ቅነን ዳርጋ ኣብቲ ጠለስ ዝብለሉ፣ ዝሕል ዝብለሉ ኩነታት ስለ ተኸዶ፣ ጥዑም እዩ ንኽትቅንዮ እውን እቲ ቦታ። ኩሉ ሙሉ ተደማሚሩ ዝያዳ፣ ጽቡቕ ቅነ ትኸውን እታ ወርሒ 2 ኣብ ከተማ ባጽዕ ወይ ወደባዊት ምጽዋዕ ኬድካ ከተብዕላ ከለኻ ማለት እዩ። ብሓፈሻ ክንሪኦ ከለና ግን እቲ ድምር፣ እቲ ኣጋጣሚታት እዩ ዝገርመኒ። ኣብቲ ዝመቸ ኣጋጣሚ ይበዓል ምህላዉ ሲ ፍሉይ ዝገብሮ እዩ።